ሬድዮ ኤረና። ዕዙዝ ሰላምታና ተቐበሉ። ኣብ ዝተፈላለየ ኩርናዓት ዓለም ኮይንኩም ንመደባት ሬድዮ ኤረና እትከታተሉ ዝኸበርኩም ሰማዕትና፣ ናይ ሎሚ ሶኒ 10 ጥቅምቲ 2022 ዜና እንሆ። ፈለማ ኣርእስታቱ። ኣብ ኡጋንዳ ተገፊፎም ዘለዉ ልዕሊ 100 ኤርትራውያን ቪዝኦም ካብ ዝወደቐሉ ዕለት ዝጽብጸብ ንመዓልቲ 30 ዶላር ክቕጽዑ እዮም። ብሕብረት ኣፍሪቃ ዝተጸውዐ ዘተ ሰላም መንግስቲ ኢትዮጵያን ህወሓትን ግብራውነቱ ኣብ ሓደጋ ወዲቑ። ኣብ ጅቡቲ ዕጡቓት ብዝፈጸምዎ መጥቃዕቲ ብውሕዱ ሸውዓተ ወተሃደራት መንግስቲ ተቐቲሎም። ሬድዮ ኤረና። ዕለታዊ ዜና። ኣብ ኡጋንዳ ብዝተኻየደ ግፋ ልዕሊ 116 ኤርትራውያን ከም ዝተኣስሩ ክፍሊ ዜግነትን ኢሚግሬሽን እታ ሃገር ኣፍሊጡ። መንግስቲ ኡጋንዳ ሕጋዊ መንበሪ ፍቓድ ንዘይብሎምን ብዘይሕጋዊ መንገዲ ናብታ ሃገር ኣትዮም ንዝበሎም ወጻእተኛታት ንምሓዝ ኣብ ዝሓለፈ ሰሙን ኣብ ዘካየዶ ግፋ ብጠቕላላ 186 ሰባት ኣሲሩ ከም ዘሎ እቲ ክፍሊ ኣመልኪቱ። ብመሰረት ሓበሬታ እቲ ክፍሊ፣ እቶም 116 ኤርትራውያን ክኾኑ እንከለዉ፣ 62 ሶማላውያን፣ ሓሙሽተ ኢትዮጵያውያን፣ ሓደ ቻይናዊ፣ ሓደ ካናዳዊ፣ ሓደ ድማ ኣየርላንዳዊ እዮም። መብዛሕትኦም እቶም ዝተታሕዙ ሕጋዊ መንበሪ ፍቓድ ዘይጸንሖም፣ ገሊኦም ድማ ቪዝኦም ዝወደቐን ምዃኑ ንኣፈኛ ሚኒስትሪ ውሽጣዊ ጉዳያት ኡጋንዳ ንሙንደይ ሲሞን ብምጥቃስ ራድዮ ካፒታል ካብ ካምፓላ ሓቢራ። እቶም ዝተታሕዙ ኣብ መዳጎኒ ማእከል ናይቲ ሚኒስትሪ ከም ዘለዉ ዝሓበረ እቲ ኣፈኛ፣ ጉዳዮም ብሕጋዊ መንገዲ ኣብ ቤት ፍርዲ ክረአ ምዃኑ ኣስሚሩሉ። ናብ ኡጋንዳ ድሕሪ ምእታዎም፣ ቪዝኦም ካብ ዝወደቐሉ ዕለት ኣትሒዞም ናይ ዝጸንሕዎ ውህሉል እዋን ብሕሳብ ንመዓልቲ 30 ዶላር ክቕጽዑ ምዃኖም ገሊጹ። መንግስቲ ኡጋንዳን ላዕለዋይ ኮሚሽን ስደተኛታት ሕቡራት ሃገራትን ዳግመ ምዝገባ ኣብታ ሃገር ናይ ዝነብሩ ስደተኛታት ክካየድ ብዘውጽእዎ መምርሒ መሰረት፣ ኤርትራውያን በብመጠን ብዝሒ ስድራ ቤታቶም ብዝተሰርዐ ዕለታት ካብ 13 ክሳብ 16 መስከረም ከም ዝተመዝገቡ ሬድዮ ኤረና ኣብ እዋኑ ኣቃሊሓ ነይራ እያ። ንኤርትራውያን ብዘይ መእተዊ ቪዛ ናብ እትቕበል ኡጋንዳ ምስ ኣተዉ መብዛሕትኦም ናብ ዓዶም ከም ዘይምለሱ ይፍለጥ። እንተኾነ፣ ኣብ ኡጋንዳ ክትጸንሓሉ ዝግባእ ግዜ 3 ኣዋርሕ ጥራይ ምስ ምዃኑ፣ ሓያሎ ካብቶም ኣብታ ሃገር ንምትራፍ ዝወሰኑ ኤርትራውያን ብዘይሕጋዊ መንበሪ ፍቓድ እዮም ዝነብሩ። ሕብረት ኣፍሪቃ ኣብ ደቡብ ኣፍሪቃ ክካየድ ዝጸውዖን ብመንግስቲ ኢትዮጵያን ህወሓትን ተቐባልነት ዝረኸበን ዘተ ሰላም ግብራውነቱ ኣብ ሓደጋ ወዲቑ ከም ዘሎ ዲፕሎማሰኛታት የጠንቅቑ። ንቐዳም 8 ጥቅምቲ ክካየድ ዝነበሮ ቀጥታዊ ዝርርብ ክልቲኦም ወገናት ዝተፈላለየ ሕቶታት ስለ ዘልዓለን ሓደ ካብ መንጎኛታት ናይቲ ርክብ ዝኾነ ፕሬዚደንት ኬንያ ነበር እውን ከም ዘይሳተፍ ስለ ዝገለጸን ተሰሪዙ እዩ። ኣብ ኣተሓሕዛ እቲ ጉዳይ ንጹር መብርሂ ዘይህብ ዘሎ ሕብረት ኣፍሪቃ ብወገኑ፣ ብዛዕባ ምስራዝ ናይቲ ንቐዳም ክካየድ ዝተወጠነ ቀጥታዊ ዘተ መንግስቲ ኢትዮጵያን ህወሓትን ይኹን ካልእ ዝራኸብሉ ናይ ዕለት ኣማራጺታት ኣይሓበረን። ሓደ ካብ ሸምገልቲ ናይቲ ኣብ ደቡብ ኣፍሪቃ ክካየድ ዝመደቦ ዘተ ሰላም መንግስቲ ኢትዮጵያን ህወሓትን ክኸውን ዝረቑሖ ፕሬዚደንት ኬንያ ነበር ኡሁሩ ኬንያታ ከም ዘይሳተፍ ምግላጹ፣ ንኲናት ሰሜን ኢትዮጵያ ብዘይንጹር መርገጽን ፖሊስን ሒዝዎ ከም ዘሎ ዝውቀስ ሕብረት ኣፍሪቃ ተወሳኺ ብድሆ እዩ። እቲ ፕሬዚደንት ነበር ናብ ሕብረት ኣፍሪቃ ኣብ ዝለኣኾ ወግዓዊ ደብዳቤ፣ ዘተ ሰላም ቅድሚ ምጅማሩ ከም ተኹሲ ደው ምባልን ምቁራጽ ተጻብኦታትን ዝኣመሰሉ ኣገደስቲ ስጉምታት ክትግበሩ ከም ዘለዎም ኣዘኻኺሩ። ኲናት ሰሜን ኢትዮጵያ ኣብዚ እዋንዚ ብዝያዳ ምስ ኤርትራ ናብ ዘዋስን ከባቢታት ምዕራብን ሰሜንን ትግራይ ጻዕጺዑ ከም ዘሎ እዩ ዝግለጽ። ብዝሒ ዘለዎ ሰራዊት ኢትዮጵያ ብወገን ኤርትራ ብምስላፍን ብሰራዊት ኤርትራ እናተሓገዘን ናብ ሽረን ዓዲግራትን ዘተኮረ መጥቃዕትታት የካይድ ምህላዉ ወተሃደራውያን ምንጭታት የመልክቱ። ኲናት ሰሜን ኢትዮጵያ ብዘተ ንምፍታሕ ኣብ ዝብል ነጥብታት ወከልቲ ኢትዮጵያን ህወሓትን ሰለስተ ግዜ ከም ዝተራኸቡን፣ እንተኾነ ዝኾነ ፍረ ከም ዘይነበሮን ሓደ ካብ ላዕለዎት መሪሕነት ሓይልታት ትግራይ ጀነራል ጻድቃን ገብረትንሳኤ ምስ ሄሪቴጅ ፋውንዴሽን ኣብ ዝገበሮ ቃለ መጠይቕ ገሊጹ። እቲ ሓደ ካብቲ ርክባት ካብ መወዳእታ ወርሒ ነሓሰ ኣትሒዙ ዳግም ኲናት ድሕሪ ምውልዑ ብድፍኢት ኣሜሪካ ኣብ ጅቡቲ ዝተኻየደ ክኸውን እንከሎ፣ እቲ ክልተ ግና መዓስን ኣበይን ምዃኑ ኣይተነጸረን። ኣብ ጅቡቲ ዞባ ታጁራ ዕጡቓት ብዝፈጸምዎ መጥቃዕቲ ብውሕዱ ሸውዓተ ወተሃደራት መንግስቲ ከም ዝተቐትሉ ሚኒስተር ጉዳያት ወጻኢ እታ ሃገር ማሕሙድ ዓሊ ዩሱፍ ገሊጹ። እቲ ሚኒስተር ብመንገዲ ትዊተር ኣብ ዘመሓላለፎ መልእኽቲ፣ ፍሩድ ዝተሰመየ ጉጅለ ናብ 7 ጥቅምቲ ኣብ ዘወግሕ ለይቲ ኣብ ሰሜናዊ ክፋል እታ ሃገር ጋራብቲሳን ኣብ ዝተባህለ ከባቢ ዓስኪሩ ንዝነበረ ሰራዊት ጅቡቲ መጥቃዕቲ ከም ዝፈነወሉ እዩ ኣመልኪቱ። በቲ መጥቃዕቲ ሓያሎ ዝቖሰሉ ከም ዘለዉ እውን ጠቒሱ። ሚኒስትሪ ምክልኻል ጅቡቲ ኣብ ዘውጽኦ መግለጺ ብወገኑ፣ ብዘይካቶም ዝሞቱን ዝቖሰሉን ናይ ሽዱሽተ ወተሃደራት ሃለዋት ክፍለጥ ከም ዘይከኣለ ኣገንዚቡ። እቲ ብግንባር ንዕቃበ ሓድነትን ዲሞክራስን ጅቡቲ ወይ ፍሩድ ዝፍለጥ ተቓዋሚ ጉጅለ ብወገኑ ኣብ ዘውጽኦ መግለጺ፣ ነቲ መጥቃዕቲ ከም ዘይፈጸሞ ብምጥቃስ ንመግለጺ መንግስቲ ነጺግዎ። ፍሩድ ካብ 1991 ኣትሒዙ ኣንጻር መንግስቲ ጅቡቲ ዝቃወም ዘሎ ሓይሊ እዩ። ዝኸበርኩም ሰማዕትና፣ ዜና ኣብዚ ተፈጺሙ ኣሎ። ሬድዮ ኤረና።